እዚ ድምፂ ሓርነት እዩ። ድምፂ ሓርነት ብሰልፊ ዲሞክራሲ ህዝቢ ኤርትራ ዝመሓላለፍ ኣህጉራዊ ናይ ሬድዮ ፈነወ እዩ። እዚ ድምፂ ሓርነት እዩ። ዝኸበርኩምን ዝኸበርክንን ተኸታተልቲ ድምፂ ሓርነት፣ ብሰላም ቀኒኹም ክትኮኑ እናተመነና፣ ሎሚ ሰንበት ዕለት 11 ጥሪ 2013 ኣብ እነመሓላልፎ መደብ ፈነዋ ሬድዮና ፈለማ ዜና ከነቕርበልኩም ኢና። ቀጺልና ንግዝኣተ ፍርሕን ንዲክታቶርያዊ ስርዓትን ንምስዓር ሓቢርና ንቃለስ ዝብል ሰሙናዊ ሓተታና ከነስዕበልኩም ኢና። ሰናይ ምክትታል። ፈለማ ኣርእስቲ ዜና። ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ምስ ጨናፍር ስካንዲኔቭያ ኣኼባ ብፓልቶክ ኣካይዱ። ጨንፈር ሰልፊ ዲሞክራሲ ህዝቢ ኤርትራ ሮቸስተር ኒው ዮርክ ዕዉት ዓመታዊ ኣኼብኡ ኣሰላሲሉ። ድሕረ ባይታን ንጥፈታትን ሰልፊ ዲሞክራሲ ህዝቢ ኤርትራ ዝሓበረ መግለጺ ኣብ ፓልቶክ ቀሪቡ። ጨንፈር ሰልፊ ዲሞክራሲ ህዝቢ ኤርትራ ኣብ ሆላንድ ኣኼባ ኣካይዱ። ኣብ ሱዳን ተኣሲሮም ዝጸንሑ ክልተ ጋዜጠኛታትን ሓደ ኣባል መሪሕነት ስላሕን ተፈቲሖም። ንሎሚ ዘዳለናልኩም ዜና እንሆ። ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ምስ ጨናፍር ስካንዲኔቭያ ኣኼባ ብፓልቶክ ኣካይዱ። ብዕለት 5 ጥሪ 2013 ኣቦ መንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስተኣብ ኣስመሮም ናይ ዑደቱ መዛዘሚ ምስ ኩለን ኣብ ሃገር ስካንዲኔቭያ ዝርከባ ጨናፍር ሰልፊ 3 ሰዓታት ዝወሰደ ምዉቕ ኣኼባ ኣካይዱ። ኣኼባ ዝተዛረበሎም ዛዕባታት እዞም ዝስዕቡ ነይሮም። ቀዳማይ፣ ሃለዋት ህዝብናን ህልዊ ስርዓት ኣስመራን። ካልኣይ፣ ሃለዋት ደንበ ተቃውሞን ጉጅለታትን ብኸመይ ይጽገኑን። ሳልሳይ፣ ንጥፈታት ሰልፊ ዲሞክራሲ ህዝቢ ኤርትራን መጻኢ መደባቱን። ሓው መንግስተኣብ ኣስመሮም ኣብዞም ሰለስተ ነጥብታት ዝርዝርን ዓሚቑን መግለጽታት ኣቕሪቡ። ብህዝብን ተቃወምቲ ውድባት ሰልፍን ክትግበሩ ዘለዎም ኣገደስቲ ጉዳያት እውን እንታይ ምዃኖም ኣብሪሁ ገሊጹ። ተሳተፍቲ ሕቶን ርእይቶን ለበዋታትን ብምሃብ ነቲ ኣኼባ ኣሀብቲሞሞ። ኣባላት ሰልፊ ነቲ ብኣቦ ወንበር እተዋህቦም ሓበሬታታትን መተባብዕን ንስራሕ ዝድርኽ ምኽርታትን ብዕግበት ተቐቢሎም። እቲ ሰልፊ ተሊምዎ ዘሎ ዓመታዊ ዕዮ ገዛ ንምዕዋቱ ዕጥቆም ሸጥ ከብሉ ተማባጺዖም። ጨንፈር ሰልፊ ዲሞክራሲ ህዝቢ ኤርትራ ሮቸስተር ኒው ዮርክ ዕዉት ዓመታዊ ኣኼባ ኣሰላሲሉ። ጨንፈር ሰልፊ ዲሞክራሲ ህዝቢ ኤርትራ ሮቸስተር ኒው ዮርክ ብ21 ታሕሳስ 2012 ዓመታዊ ኣኼብኡ ብዕዉት ኣገባብ ዛዚሙ። ኣብዚ ሓው ተስፋሚካኤል ዮሃንስ፣ ኣባል ፈጻሚ ሽማግሌ፣ ሓላፊ ቤት ጽሕፈት ውደባ ሰልፊ ዲሞክራሲ ህዝቢ ኤርትራ ዝተረኽበሉ ኣኼባ፣ መብዛሕትኦም ኣባላት ጨንፈር ተሳቲፎም ነይሮም። ኣኼባ ብቐዳምነት ዝዛተየሉ ዛዕባ ህልው ኩነታት ሃገርናን ህዝብናን ዝብል ነበረ። ህዝብና ኣብ ትሕቲ ኣረመናዊ መላኺ ስርዓት ህግደፍ ኮይኑ ዘሕልፎ ዘሎ ሓሳረ መከራ፣ ጥምየት፣ ስደት፣ መወዳእታ ዘይብሉ ዕስክርና ዜጋታት፣ ሃለዋት መንእሰያትና ካብ ሕማቕ ናብ ዝኸፍአ ገጹ ይኸይድ ምህላዉ፣ ኮታ ኤርትራ ጭራሕ ሓርነት ዘይብላን ህዝባ ዝሳቐየላን ሃገር ኮይና ምህላዋ ዓመታዊ ኣኼባ መዚኑ። ጨንፈር ሰልፊ ዲሞክራሲ ህዝቢ ኤርትራ ሮቸስተር ኒው ዮርክ፣ ሰልፍና ኣብ 2012 ዘሕልፎ ፖለቲካዊ ሓጎጽጎጻት፣ ኣሉታታት ይኹን ኣወንታታት ብሓፈሻ፣ ጨንፈር ዘካየዶ ዕማማት ድማ ብፍላይ ብዕቱብነት ዘትዩሉን ገምጊሙን። ኣኼበኛታት ነቲ ብመሪሕነት ሰልፊ ወጺኡ ዘሎ ዓመታዊ ውጥን ንምዕዋት ኩሉ ዝከኣሎም ክገብሩ ምዃኖም ኣረጋጊጾም። ከምኡውን ኣገዳሲ እዩ ዝብልዎ ለበዋታት ናብ መሪሕነት ዞባን ሰልፍን ኣመሓላሊፎም። ኣብ መወዳእታ፣ ኣኼባ ንጨንፈር ሮቸስተር ዝመርሑ ኣባላት ብዲሞክራሲያዊ ኣገባብ ብምምራጽን ንዝኽሪ ሰማእታታት ንሓደ ደቂቕ ደው ብምባልን ኣኼብኡ ዛዚሙ። ድሕረ ባይታን ንጥፈታትን ሰልፊ ዲሞክራሲ ህዝቢ ኤርትራ ዝሓበረ መግለጺ ኣብ ፓልቶክ ቀሪቡ። ብዕለት 5 ጥሪ 2013 ኣቶ ወልደየሱስ ዓማር፣ ሓላፊ ቤት ጽሕፈት ወጻኢ ጉዳያት ሰልፊ ዲሞክራሲ ህዝቢ ኤርትራ፣ ኣብ ገዛ ፓልቶክ ደንበ መንእሰይ ንዲሞክራስን ፍትሕን ቀሪቡ፣ ብዛዕባ ድሕረ ባይታ ሰልፊ ዲሞክራሲ ህዝቢ ኤርትራን ናይ ዝሓለፈ ሓደ ዓመት ንጥፈታቱን ኣስፊሑ ገሊጹ። ኣብ መእተዊ ዘረባኡ ከምዚ ኢሉ፣ ኣብዚ ሰዓት እዚ ሃለዋት ህዝብና ኣሰቃቒ፣ እቲ ዝኸይድ ዘሎ ሕብረተሰባዊ ምብትታን ዝያዳ ኣሰካፊ እዩ። ካብኡ ንላዕሊ ዘሻቕል ግን፣ ነቲ ህዝቢ ኤርትራ ንወለዶታት ተዋዲቑ ዝሃነጾ ሃገራዊ መንነትን ሓድነትን ፍቕርን ንድሕሪት ዝመልስ ንፋሳት ኣብ ዝነፍሰሉ ህሞት ምርካብና እዩ። ነዚ ብድሆታት እዚ እናዘከርና ኢና ሓድሽ ዓመት 2013 ንጅምሮ ዘለና ኢሉ። ጨንፈር ሰልፊ ዲሞክራሲ ህዝቢ ኤርትራ ኣብ ሆላንድ ኣኼባ ኣካይዱ። ኣብ ዕለት 5 ወርሒ 1 2013 ኣብ ሰሙን ሓድሽ ዓመት ዝተገብረ ጨንፈራዊ ስሩዕ ኣኼባ ንኹሉ ህዝብን ዓለምን ብፍላይ ከኣ ህዝቢ ኤርትራ ዓመትን ሰላምን ራህዋን ቅሳነትን ሓርነትን ክኸውን እንዳተመነየ ኣብዞም ዝስዕቡ ዛዕባታት ብዕቱብ ተመያይጡ። ኣብ ክሊ ጨንፈሩ ክዕመሙ ዘለዎም ውጥናት መደብ ድማ ሓንጺጹ። ቀዳማይ፣ ጉዳይ ሓድነት ተቓውሞ ሓይልታት ኤርትራ። ካልኣይ፣ ቁጠባዊ መዳይ ንሰልፊ ክብ ናይ ምባል። ሳልሳይ፣ ዲፕሎማስያዊ ምንቅስቓሳት ምሕያል። ኣኼባ ጨንፈር፣ ስምረት ተቓውሞ ሓይልታት ካብ ዝሓለፈ ብዝያዳ ዝድለየሉ መድረኽ እናተጋህደ ኣብ ዝመጸሉ ዘሎ ህሞት እዩ ተኻይዱ። እዚ እውን ምስቲ ኣብ ጉባኤና ዝሓንጸጽናዮን ዝተለምናዮን ናይ ስምረት ሓይልታት ተቓውሞ ደንበ ኣብ ግብሪ ናይ ምውዓሉ ዝእምት ብሩህ ተስፋ ናይ ድሌትናን ባህግናን ምዃኑ ኣስሚሩሉ። እዚ ዝምስክሮ እንተልዩ ድማ፣ እቲ ሓደ ውድብ ንበይኑ ዓብላሊ ኢድ ሒዙ ክጓዓዝ ከም ዘይከኣል ንደንበ ተቓውሞና ኣጸቢቑ ዘነጸረሉ መድረኽ ምዃኑ እዩ። ስለዚ ህዝብና ከነድሕን ኣብ ክንዲ ምጭጫሕ ውድባት ንስምረትን ምውህሃድን ድሉዋት ምዃንን እንካን ሃባን ዘውሕስ ሃገራዊ መቖሚታት ብምሕንጻጽ ሓቢርካ ናይ ምቅላስ መንገዲ ክኸፍት ከም ዝግባእን ኣመልኪቱ። ኪዳን ይኹን ባይቶ ከምኡውን ወጻኢ ካብ ዘሎ ሓይልታት ህጹጽ ናይ መኣዲ ዘተ ክጽውዕ እዋናዊ ጠለብ እዩ። ምኽንያቱ ሓባራዊ ሃገራዊ ራእን ትልምን ዘይብሉ ተቓውሞ ንሃገርን ህዝብን ከድሕን ኣይበቅዕን እዩ። ኩሉ ንዲሞክራስያዊ ስርዓት ክተክል ዝቃለስ ሓይልታት ብሓባር ተጠራኒፉ እንተዘይኮይኑ ነንበይንኻ ተወዲብካ ዝመጽእ ዓወት ከም ዘየለ እውን ኣስሚሩሉ። ጨንፈርና ሰልፍና ተታሒዝዎ ዘሎ ትካላት ንኽዕወት ምስቶም ገበርቲ ሰናይ ኤርትራውያን ይኹኑ ዘይኤርትራውያን ዝገብርዎ ዘለዉ ምትሕግጋዝ እጃሙ ከበርክት ምዃኑ ኣኼባ ኣስሚሩሉ። ኩሉ ኤርትራዊ ኸኣ ዝከኣሎ ክሕግዝ ይጽውዕ። ብሸነኽ ዲፕሎማስያዊ መዳይ እቲ ክግበር ዝጸንሐ ክቕጽልን ብዝያዳ ድማ ንስደተኛታትን ኣብ ሲና ኣደዳ ነጋዶ ደቂ ሰባት ኮይኖም ዘለዉ ኤርትራውያን ኣሓትን ኣሕዋትን ከነቃልሕን ከነፍልጥን ብዝያዳ ክንነጥፈሉ ከም ዘሎና ምዃኑ ኣብሪሁ። ኣብ ሱዳን ተኣሲሮም ዝጸንሑ ክልተ ጋዜጠኛታትን ሓደ ኣባል መሪሕነት ስላሕን ተፈቲሖም። ካብ ሰኑይ 24 ታሕሳስ 2012 ኣትሒዞም ኣብ ትሕቲ ቀይዲ ሰበ ስልጣን ሱዳን ዝጸንሑ ክልተ ኤርትራውያን ጋዜጠኛታትን ሓደ ኣባል መሪሕነት ሓረካት ልስላሕን ብሓሙስ ዕለት 10 ጥሪ 2013 ተፈቲሖም። ንሳቶም ከኣ ዓብደላ ማሕሙድ ህያቡን ሃሮን ኣደምን ሼኽ ዓሊ ሱሌማንን እዮም። ጠንቂ መእሰሪኦም ኣብቲ ብትካል መጽናዕቲ ቀይሕ ባሕሪ ዝተሳተፉ ምዃኖም ሓቢርና ምንባርና ዝዝከር እዩ። በዚ ኣጋጣሚ እዚ ሰልፊ ዲሞክራሲ ህዝቢ ኤርትራ ብምፍትሖም ዝተሰምዖ ሓጎስ ይገልጽ። ንግዝኣተ ፍርሕን ዲክታቶርያዊ ስርዓትን ንምስዓር ሓቢርና ንቃለስ። ኩሎም ዲክታቶርያውያን ዝልለይሉ ናይ ሓባር ባህርያት ኣለዎም። ንሱ ኸኣ ንህዝቢ ኣርዒድካ ሰጥ ለበጥ ኢሉ ከም ዝግዛኣካ ምግባር ዝብል እምነት ዝውንኑ ምዃኖም እዩ። ብኻልእ ኣገላልጻ፣ ህዝቢ ዓጊቡ ዘይኮነስ ፈሪሑ ክግዛኣካ ኣለዎ እዮም ዝብሉ። ስለ ዝኾነ ድማ፣ ቅዋም ይሃልዎም ኣይሃልዎም ብዘየገድስ፣ ፊን ከም ዘበሎም እዮም ዝገብሩ። ንሶም ንነብሶም ልዕሊ ሕጊ እምበር ትሕቲ ሕጊ ገይሮም ኣይርእይዋን እዮም። ዲክታቶርያዊ ስርዓት ኢሳያስ ድማ ነቲ ኣብ መንጎ ህዝብና ዝርከብ ኩሉ ዓይነት ፍልልያት ከም ናይ ዘይምትእምማንን ወይ ናይ ሕድሕድ መፈራርሒ ናውቲ ገይሩ እዩ ክጥቀመሉ ተራእዩ። ኣብ ህዝብና ዘለዉ ናይ ሃይማኖታት፣ ቋንቋታት፣ ኣውራጃታትን ብሄራትን ብዙሕነት መዝሚዙ ዘይምትእምማን ብምፍጣር ዕድመ ስልጣኑ ንምንዋሕ ክጥቀመሎም ጸኒሑን ኣሎን። ሓደ ሃይማኖት ኣንጻር ካልእ ሃይማኖት፣ ሓደ ቋንቋ ኣንጻር ካልእ ቋንቋ፣ ሓደ ኣውራጃ ኣንጻር ካልእ ኣውራጃ፣ ሓደ ብሄር ኣንጻር ካልእ ብሄር እናጋጨወን ኣብ ሕድሕዱ ከም ዘይተኣማመን እናገበረን እዩ ንህዝቢ ኣርዒዱ ዝገዝእ ዘሎ። ዲክታቶርያውያን ራዕድን ዘይምትእምማንን ክሰፍን ዝመርጹ መሰረታዊ ምኽንያት ድማ ህዝቢ ተወዲቡን ተጠርኒፉን ከይቃወሞም ስለ ዝሰግኡ እዮም። ስለ ዝኾነ ድማ ኣብ ዲክታቶርያውያን ስርዓታት ውልቀ ሰባት ይኹኑ ጉጅለታት ነንሕድሕዶም እናተሓላለዉን እናተሓሳሰዉን እዮም ዝነብሩ። ኤርትራ ኣብ ትሕቲ ግዝኣት ኢሳያስ ክልተ ሰባት እውን እንተኾኑ ነንሕድሕዶም ዘይተኣማመኑላ ሃገር እያ ኮይና ዘላ። እዛ ትማሊ ንስኻ ክትድሕን ኣነ ክብጆ፣ ንስኻ ተመገብ ኣነ ክጸንሕ፣ ንስኻ ተኸደን ካባኻ ኣነ ሓይሽ፣ ኣነ ክሰርሕ ንስኻ ኣዕርፍ ብዝብል ምትሕልላይ ዝተጋደልናላ ሃገር ሎሚ ብዘይካ ብህይወትካ ብህይወት ካልኦት ዘይትግደሰላ ሃገር ኮይና ዘላ ብሰንኪ ፖሊሲታት ዲክታቶርያዊ ስርዓት ኣስመራ ምዃኑ ክንዝንጋዕ ኣይግባእን። ኣብ ናይ ሎሚ ኤርትራ ብዘይ ፍርድን ብዘይ ክስን ንደረት ዘይብሉ ግዜ ምእሳር ሓደ ካብቲ ንዜጋታት ንምርዓድ ዝውሰድ ልሙድ ስጉምቲ ኮይኑ ኣሎ። በዲልካ ዲኻ ኣይበደልካን ኣገዳሲ ኣይኮነን። እቲ ዘገድስ ካብቲ ተመክሮቲ ርዒድካ ክትወጽእ ጃጅኻ ክትነብር እዩ። ዘይትጃጁ እንተ ደኣ ኮይንካ ድማ እቲ ቤት ማእሰርቲ ናይ ሕልፈት ገዛኻ ይኸውን ወይ ድማ ብስዉር ኣገባብ ትጠፍእ። ገበንካ ከይተነግረካ ኪድ ውጻእ ምባል እውን ካልእ ልሙድ ኣሰራርሓ ናይ ዲክታቶርያዊ ስርዓት ኢሳያስ እዩ። እንታይ እየ በዲለ እንተኢልካ ድማ ናብ ማእሰርቲ እዮም ዝመልሱኻ። ማህረምቲ፣ ምጥማይ፣ ምጽማእ፣ ምርሳሕ፣ ድቃስ ምስኣን ገለ ካብቶም ንምጅጃው ዝጥቀሙሎም ብዙሓት መሳርሒታት እዮም። ካብ ሰራዊት ኣምሊጦም ናብ ስግረዶብ ንዝኸዱ ወተሃደራት ወይ ሒዝካ ኣብ ቅድሚ ኣሃዱታቶም ክትሕዞም እንተዘይከኣልካ ድማ ክሰግሩ ከለዉ ምርሻን ካልእ ኣገባብ ናይ ራዕዲ ምእታው ተግባር እዩ። እቲ መልእኽቲ ነቶም ብህይወት ዘለዉ እንተ ደኣ ሃዲምኩም ዕጫኹም ከምኣ እያ ንምባል ዝዓለመ እዩ። ዋላ እዚ ንመላእ ህዝቢ ኤርትራ ናይ ምዕጣቕ መደብ ኣብ ዝካየደሉ ዘሎ እዋን ኣብ መንጎኹም ጸላእቲ ኣለዉ፣ ዝሰርቁ፣ ስግርዶብ ዝሰዱ፣ ዝቐትሉ፣ ዝጨውዩ፣ ዝዕምጹ እውን ኣለዉ እናበሉ እዮም ኣብ ውሽጢ ህዝቢ ዘይምትእምማን ክፈጥሩ ዝጽዕሩ ዘለዉ። ለውጢ እሞ ኸኣ ዘላቒ ለውጢ ክመጽእ እንተ ደኣ ኮይኑ ኣብ ውሽጢ ኤርትራ ብዝርከብ ህዝብን ሰራዊትን እዩ። ህዝብን ሰራዊትን ኣብ ቃልሲ ክሳተፉ እንተ ደኣ ኮይኖም ድማ እቲ ኣብ ኤርትራ ነጊሱ ዘሎ ፍርሒ ከልግስ ኣለዎ። ብኸመይ ዝብል ሕቶ ንምምላስ ድማ ገለ ካብቶም ዝረኣዩና ኣገባባት ወስ ከነብል ኢና። ናይ ምስፍሖምን ምምዕባሎምን ጉዳይ ድማ ናይ ኩሉ ኤርትራዊ ሓላፍነት እዩ። ቀዳማይ፣ ህዝቢ ንፍርሒ ስዒሩ ኣብ ቃልሲ ንኽሳተፍ ዝጉስጉስ ኣድማዒ ዝኾነ ዜናዊ ስራሓት ብሓፈሻ፣ ሬድዮን ቴሌቪዥንን ድማ ብፍላይ ብሞያውያን ክኢላታት ከም ዝካየድ ምግባር። እቲ ጎስጓስ ንህልው ፖለቲካውን ቁጠባውን ማሕበራውን ኩነታት ናይ ህዝብናን ሃገርናን ዘቃልሕ፣ ንሓድነት ናይ ኩሎም ማሕበራዊ ክፍልታት ህዝብና ዘደልድል፣ ንሰብኣዊ መሰላት፣ ንዲሞክራሲ፣ ንፍትሒ፣ ንማዕርነት፣ ንሰላምን ሰናይ ጉርብትናን ዝጣበቕ፣ ብሓፈሽኡ ንለውጢ ዝጽውዕ ክኸውን ኣለዎ። እዚ ኣብ መዓልቲ መዓልቲ ወይ ድማ ኣብ ሰሙን ካብ ሰለስተ ግዜ ዘይውሕድ ንብዝሕ ዝበለ ሰዓታት ዝፍኖ ናይ ሬድዮን ቴሌቪዥንን መደባት ሓያል ዝኾነ ገንዘባዊ ዓቕሚ ስለ ዝሓትት፣ ኣብ ውሽጥን ኣብ ግዳምን ዝርከቡ ኣብ ለውጢ ረብሓ ዘለዎም ሰሪሖም ዝኣትዉ ኤርትራውያን ብሓፈሻ፣ ሃብታማት ድማ ብፍላይ ክምውልዎ ሓላፍነት ክስከሙ ይግባእ። ካልኣይ፣ መተካእታ ናይዚ ገዛኢ ጉጅለ ዝኸውን ወይ ዝኾኑ ብቑዓት ተቓወምቲ ናይቲ ስርዓት ዘይምህላዎም እውን ሓደ ካብቲ ህዝቢ ፈሪሑ ክግዛእ ካብ ዝገብርዎ ጠንቅታት እዩ። ስለ ዝኾነ፣ ኣብ ኤርትራ ዝርከቡ ተቓወምቲ ፖለቲካውያንን በርጌሳውያንን ውድባት ማዕረ እዚ ሓላፍነት እዚ ክብ ክብሉ ይግባእ። ተቓወምቲ ሓይልታት ኤርትራ ንሓድነቶም ኣደልዲሎም ህዝቢ ሓደ ንኽኸውን ክሕግዙን ክጉስጉሱን ደኣ ኣለዎም እምበር፣ ኣብቲ ዲክታቶርያዊ ስርዓት ንምንዋሕ ዕምሪ ስልጣኑ ኢሉ ዝተለሞ ናይ ከፋፊልካ ግዛእ ዝብሉ መጻወድያታት ኣትዮም ንነብሶምን ንህዝብን ከዳኽሙ ኣይግባእን እዩ። ህዝቢ መለሳ ቆሎስ ጥጥቖ ናብ ዝብል መደምደምታ እንተ ደኣ በጺሑ፣ እቲ መስርሕ ናይ ለውጢ ነዊሕ ግዜ ክወስድ ናይ ግድን እዩ ዝኸውን። ሳልሳይ፣ ንፖለቲካውን ቁጠባውን ዜናውን ወተሃደራውን ስለላውን ፕሮጀክትታት ናይቲ ዲክታቶርያዊ ስርዓት ንምፍሻል፣ ህዝቢ ንህይወቱ ኣብ ሓደጋ ብዘየእትው ዓቕሙ ዝኾነ ንኡስ ተቓውሞታት ብምክያድ ክጅምሮ ምትብባዕ። እዚ ተኣኻኺቡ ናብ ዕብይ ዝበለ ተቓውሞታት ክሰጋገር ምዃኑ ድማ ዝከሓድ ኣይኮነን። መደብ ዓርቢ ሓርነት ንምትግባር ገንዘብ ዘይምኽፋል፣ ካብ ኣኼባታቱ ምብኳር፣ ምስጢራቱ ንግዳም ምውጻእ፣ ኣንጻሩ ዝኾኑ ጽሑፋት ምዝርጋሕ፣ ቁጠባዊ ክሳራታት ዘስዕብሉ ንኣሽቱ ስጉምትታት ምውሳድ፣ ጠያይቲ ኣብ ክንዲ ናብ ሰብ ናብ ኣየር ምትኳስ፣ ንፕሮፓጋንዳታት ምፍሻል ዝኣመሰሉ ማእለያ ዘይብሎም ናይ ተቓውሞ ኣገባባት ምጥቃም የድሊ። ራብዓይ፣ መንግስታት ዓለምን ሰብኣውያን ትካላቶምን ኣንጻር እቲ ስርዓት ዝገብርዎ ኩሉ መዳያዊ ጸቕጥታት ከም ዝዓቢ ምግባር። ከምዚ ምስ ዝግበር፣ ህዝቢ በይነይ እባ ኣይኮንኩን፣ ደገፍቲ ኣለዉኒ እባ እዮም ካብ ዝብል እምነት ተበጊሱ፣ ዝያዳ ክደፍርን ዝያዳ ክቃወምን ይተባባዕ እዩ። ኣብ ቱኒዝያ፣ ግብጺ፣ ሊብያን ስርያን ዝተራእዩን ዝረኣዩ ዘለዉን ተመክሮታት ድማ ነዚ ሓቅታት እዚ ዘረጋግጹ እዮም። ሓቢረን ዝጸመዳ ኣጻብዕ ኣርቃይ የጸንብዓ ከም ዝበሃል፣ ነቲ ኣብ ሃገርና ነጊሱ ዘሎ ማንታ ናይ ፍርሕን ዲክታተርነትን ግዝኣተ ጭቆና ከነወግድ እንተ ደኣ ኮይንና፣ ህዝቢ ኤርትራን ፖለቲካዊ ውድባቱን ሓቢሮም ክቃለስዎ ይግባእ። ሃለው ደኣ ሃገረይ፣ ባና ህይወት እዩ ጸርግኺ፣ ባና ህይወት እዩ ጸርግኺ። ሕልፈት የብላን እዛ ዓለም፣ ከመይ ክትንበር ድሕሬኺ፣ ከመይ ክትንበር ድሕሬኺ። የጽለግልግ ብዘይ ጸልምት፣ ርእዩ ሓሲቡ ምዛኺ። ኣይንበርን እዩ ድሕሬኺ፣ ኣይንበርን እዩ ስጋኺ፣ ትርግታን ተስፋ እንትፋስን ህይወት ሚልዮናት እንዲኺ። ንእሽቶ ብርቂ ንጽብቕቲ ተስፋ ሚልዮናት ጅግና ዝበዝሖ ደንበኺ መሕደር ኣሽሓት ዘበን ንዘበናት ፍቅር ዘይተመናዊት ሕላገት ስኒት ቅሳነት ስጥም ዘመናት ብዘይ ብኣኽን ድሕርኽን ጸልማት ጸልማት ንበሪ ደኣ ንበሪ ንዘንት እለ ትማሊ ሎምን ጽባሕ ተተመሊሱ ዝሓልም ኪዳን ኪዳን ኣልፋን ኦሜጋ። ዓገብ በልያ ንዓለም፣ ዓገብ በልያ ንፍትሕን ርትዕን ክትፈርድ ኣብ ክንዲ ዝርያ ኣዱንያ መዓስ ትምለኽ ብድብያ ድብያ። ጉያ ጉያ። ኣለዉ ደኣ ሃገረይ፣ ባና ህይወት እዩ ጸርግኺ፣ ባና ህይወት እዩ ጸርግኺ። ሕልፈት የብላን ዛ ዓለም፣ ከመይ ክትንበር ድሕሬኺ፣ ከመይ ክትንበር ድሕሬኺ። የጽለግልግ ይብሰይ ጸልምት፣ ርዩ ሓስቡ ምሳኺ። ኣይንበርን እዩ ድሕሬኺ፣ ኣይንበርን እዩ ስጋኺ፣ ትርግታን ተስፋን ትንፋስን ህይወት ሚለና ጽንዲኺ። ንእሽቶ ብርቂ ንጽብቕቲ ተስፋ ሚልዮናት ጅግና ዝበዝሖ ደንበኺ ምሕደራ ሸሓት ኣሃሃ። ዘበን ዘበናት ፍቅር ዘይተመናዊት ሕላገት ስኒት ቅሳነት ስጥም ዘበናት ኣሃሃ። ብዘይ በዓኽን ድሕሬኽን ጸልማት ጸልማት ንበሪ ደኣ ንበሪ ንዘትእለ ትማልን ሎምን ጽባሕን ተተመሊሱ ዝሓምም ኪዳን ኪዳን ኣልፋን ኦሜጋ። ዓገብ በልያ ንዓለም፣ ዓገብ በልያ ንፍትሕን ርትዕን ክትፈርድ ኣብ ክንዲ ዝርያ ኣዶንያ መዓስ ትምለኽ ብድብያ ድብያ ኣኻኻ። ብጉያ ጉያ። መረበት ውሉድ ወለዶ እዩ መንበሪ ዝፋን። ድሕሪኺ ኣበይ ክርከብ ክብርን ክብረትን? ሰንደቕ ዕላማይ ቅድሚ ኽንዓይ ፍርሑን ሓመድን ንዓኺ ሒዘ እንዳኣለይ ኣለኹ ዝብል። ስለ ዝብሎን ዝገብሮን ሓላል እዩ ሓላል ቃለይ ክሕድስ ኣምሒሉኒ እሞ ዳግማይ ክምሕል። ኣኸ ኣንታ ዓደይ ዓንብብለይ ተላይ ተላይ። መረበት ውሉድ ወለዶ እዩ መንበሪ ዝፋን። ድሕሪኺ ኣበይ ክርከብ ክብርን ክብረትን? ሰንደቕ ዕላማይ ቅድሚ ኽንዓይ ፍርሑን ሓመድን ንዓኺ ሒዘ እንዳኣለይ ኣለኹ ዝብል። ስለ ዝብሎን ዝገብሮን ሓላል እዩ ሓላል ቃለይ ክሕድስ ኣምሒሉኒ እሞ ዳግማይ ክምሕል። ኣኸ ኣንታ ዓደይ ዓንብብለይ ተላይ ተላይ። መረበት ውሉድ ወለዶ እዩ መንበሪ ዝፋን። ድሕሪኺ ኣበይ ክርከብ ክብርን ክብረትን? ሰንደቕ ዕላማይ ቅድሚ ኽንዓይ ፍርሑን ሓመድን ንዓኺ ሒዘ እንዳኣለይ ኣለኹ ዝብል። ስለ ዝብሎን ዝገብሮን ሓላል እዩ ሓላል ቃለይ ክሕድስ ኣምሒሉኒ እሞ ዳግማይ ክምሕል። ሰማዕትና፣ ንሎሚ ዘዳለናልኩም መደብ ፈነዋ ትግርኛ ኣብዚ ዛዚምና ኣለና። ደሓን ቀንዩ፣ ብሰላም የራኽበና።